بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرحمنا برحمته، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين، وأن يجعلنا من المقبولين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር፣ ተውፊቕ ናይ ረቡና ዓዘ ወጀል ولله الحمد ዝጀመርናዮ ኣርእስታት ምስ ክቡር ሓውና ሸኽ ኑር ሕሴን ሎሚ እውን ንዕኡ ክንቅጽል ኢና። ብመጀመርያ፣ እንቋዕ ደሓን መጻኹም ሸኽ ኑር ሕሴን ንብል። وعليكم السلام ورحمة الله وبركاته። እንቋዕ ደሓን ጸናሕኩም ሸኽ ሳልሕ ومشاهدين، وبارك الله فيك وجزاك الله خير። بارك الله فيك። الحمد لله رب العالمين እንድዩ ኩሉ ዘግርሃልና ዝውፍቐና። ኩላ ግዜ ኣብ ኪታብ ወሱና ተመርኪስካ ክትዛረብ ከለኻ እውን እቲ ፋህም ናይ ሸሪዓ፣ ፋህም ናይ ዲንና ድማ ብጽቡቕ ጌርካ ትርድኦ። ድሕሪ ኸውፍ፣ ፍርሒ ናይ ረቢ፣ ረጃ እዩ ኢልና። ሕጂ ጠብዓን ምናልባሽ እውን ገለ ገለ ሰባት ከይሰምዕዎ እውን ይጸንሑ እንድዮም። ሕጂ ብታ ናይ ተስፋ ጥራሕ ከይንኸይድ ከም መእተዊት እታ ኣልኾፍ ወረጃ ኣገዳስነተን ምስ መሓባ ጌርካ ብሓንሳብ ደለወን ርክበን ንእሽተይ ድግም ከተብለልና ብድሕሪኡ ብቲ ዝተረፈ ክንከይድ إن شاء الله። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ከምቲ ዝበልካዮ ሸኽ ሳልሕ፣ طبعا እቲ ኩሉ ግዜ ናብ ረቢ ስብሓነሁ ወተዓላ ካብቲ ዓማል ቁሉብ ዝተፈተወ ኣድላይ መሰረታት ዝኾነ ሓደ ካብኡታት ማለት እዩ። ካብቶም ሰለስተ ቁሩብ ጠቒስና፣ እሱ ከዓ መሓባ ወልኾፍ ወረጃ ኢልና። እዚ ልክዕ ከም ምንታይ ቀቢሎማ እቶም ዑላማ፣ ከም ምንታይ ገሊጾማ ነዚኣ? ከም ሓንቲ ዑፍ። እቲ ርእሲ ቀንዲ፣ እቲ ርእሲ መሓባ እዩ። ርእሲ ዘይብላ ኸላስ የብለን ማለት እዩ። እቲ ክልተ መንገፍገፍ ከዓ እንታይ እዩ? መንፈሪኣ እዩ፣ ኣብ ደልየቶ ደብጽሓ። ኣብ ደልየቶ ደብጽሓ፣ ጽቡቕ ጌራ ክትከይድ፣ ሚዛን ዘለዎ ክትከይድ ተኾይና፣ ክልቲኡ ክሰርሕ ኣለዎ። ሓንቲ ተተባላሽያ ክትነፍር ኣይትኽእልን እያ። እዚ ማለት እዩ። ሕጂ እቲ ኾፍን እቲ ረጃእን ከዓ ሚዛን ዘለዎ ኢልና። በዚ ሰለስተ ክትከይድ ኣለካ፣ ከምታ ኪታቡን ወሱና ወቶም ሰሓባ ዝኸድዋ ነበሩ። ላኪን ድሕሪ እዚታት ድሕር ሓንቲ ጥራይ ወሲድና፣ ከይተፈለጠና ካብቲ ተኣሽሙ ንወጽእ ኣለና። ካብቲ ቁሉዕ መገዲ ንወጽእ ኣለና። ካብቲ ኪታብ ወሱና እቲ ሰሓባ ዝነበርዎ፣ ረቢ ቅቡል ዝገበሮም ካብኡ ንወጽእ ኣለና። ካብ እስልምና ከይተፈለጠና ንወጽእ ኣለና። ሕጂ ብታ ዑፍ ምሽ ኢሎም፣ ሕጂ እታ ሓንቲ መንገፍገፋ እንድሕር ተቖሪጻ ኢሎም፣ ዑርዳ ሊኩል ሳኢድ፣ ክሃድን ዝደለየ ሰብ ብቐሊሉ እዩ ድሃድና ማለት እዩ። ከምኡ ድማ ካብ መንገዲ ከውጽኣካ ተደልዩ ሓደ ድማ ብቐሊል ከውጽኣካ እዩ፣ ምኽንያቱ ሚዛን ከይሓዝካን ኣለኻ። ነዓም፣ እሱ ሕጂ እንታይ ድዩ እቲ ቀንዲ ጸላኢ ናይ ወዲ ሰብ ሸይጣን እዩ። ወላ ንሰይድና ኣደም ካብ ጀና ዘውጽኦ ሸይጣን እዩ። ሕጂ እንተ ደኣ እዚ ፈሃም ዘይብልካ፣ ሸይጣን ብሓንቲ ትሒዙ ወይ ተስፋ የቑርጸካ፣ ወይ ከዓ ኸላስ፣ ያኒ ቁሩር የምጻልካ። ቁሩር ማለት እንታይ ማለት እዩ? መን ከማይ መን ከማይ ትዕቢት ገለ ትመጽእ፣ በዚ ካብቲ ቁኑዕ መገዲ ትወጽእ። እዚ ወይ ከዓ መሓባ ሒዝካ ጥራሕ። ሕጂ እዚ ቀሊል ኣይኮነን፣ ስለ እተረኸበ እዩ። ድሕሪ ሰሓባ ሲ ብዙሕ ጠዋኢፍ ማለት ሲ ብዙሕ እስልምና ተመቓቒሉ። እዚ ከዓ ኩሉ ግዜ ሓንቲ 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 እንዳሓዙ፣ ሓንቲ ሒዙ ሓደ ረጃእ ጥራይ ሒዞም ከይዶም፣ ኣጆኻ ዝኾነ ዘንቢ ግበር ምስታ ኢማን ሓንቲ ይጎድኣካን ጥራይ ላኢላሃ ኢለላ لا يضر مع الإيمان المعصية። ማዕስያ ኢሎም ከዓ ኻላስ ተስፋ ጥራይ ተስፋ ጥራይ ከዱ። ብኣ ሓንቲ ጉሩፕ ገይሮም፣ ሓንቲ ፓርቲ ገይሮም፣ ሙርጂኣ ጣኢፋ ሙርጂኣ ዝበሃሉ። እቲኦም ከዓ ካብ ምሒርኮ ኾፍ ወላ ዘንቢ ተገይርካ ረብን ረሱሉን ዘይከፈርዎ ካብ እስልምና ደየውፅዎ ኣውፅኦሞ። ወላ ሰይድና ዓሊ ሰሓባ ከይተረፉ ከፊሮሞ። እዚ ከዓ ካብ ምሒር ኾፍ ንእሽተ ዘንቢ ተገይርካ ኻላስ ወፂኻ ካብ እስልምና እንዳበሉ። ሹፍ፣ እዚ ከዓ ፍትዋ ኣይኮነን። ኣይዋ፣ ኸዋሪጅ ይበሃሉ። نسأل الله العافية። ገሊኦም ከዓ ብመሓባ፣ أنا لا أعبد الله عشان طمعا في الجنة ولا خوفا من النار እንዳበሉ ከዓ፣ እዚ ከዓ ንሰብ ጀና ዝሂዶሞ፣ ጀና ከም ዘይደሊ ገይሮሞ፣ ወላ ዱዓ ከም ዘይገብር ንጀና፣ ወላ ካብ ናር ከም ዘይፈርሕ፣ ኣነ መሓባ ኣለኒ እንዳበለ፣ ኻላስ እንታይ እዚ ከዓ መራ ዓመል ደይብሉ ደይብሉ ተሪፎሞ ማለት እዩ። ማ ማዕጉል ንስኻ ናር ዘይትፈርሕ፣ ረቢ ፍርሑ እንዳበለና። እቶም ሕማቕ ዝገብሩ ብናር እንዳሃደዶም፣ እቶም ጽቡቕ ዝገብሩ ብጀና እንዳበሸሮም። ከመይ ጌርካ ኢኻ ደይተብል? ረሱል ከዓ ሓቱ ነይሮም እዮም፣ ዱዓ ገብሩ ነይሮም። ክንደይ ከዓ ዱዓ ግበሩ ኢሎምና፣ ክትገብሩ ከለኹም ጀናተል ፊርዶስ ጥለቡ ኢሎምና። ሰለላሁ ዐለይሂ ወሰለም። ሕጂ ነዚ ኩሉ ከላም ናይ ረብን ናይ ረሱልን ገዲፍካ ድሕር ባዕልኻ ምሂዝካ ገለ ነገር ስለ ከይተፈለጠካ ካብቲ ቁኑዕ መገዲ የውፃእካ፣ ካብቲ ቁኑዕ ምስልምና የምፃእካ። እቲ ሚዛን ናይ እስልምና እንታይ እዩ? ኣልሓምዱሊላህ ክሳብ ሕጂ ኢልና እቲ ቁርኣንና ማሕፉዝ፣ ረቢ ሓፊዝዎ ኣሎ። ወሱና ናይ ረሱልና ሰለላሁ ዐለይሂ ወሰለም ማሕፉዝ፣ ካዛ ረቢ ሓፊዝዎ፣ ዋሒ ከላ እዩ። ሳልሳይ ከ ሙዓልም ናይ ሰሓባ መን እዮም? ረሱል እዮም ዓሊሞሞም። ዋሒ እንዳወረደ ጌጋ ተገይሮም እርምዎም፣ ከምዚኣ ተገይሩ ከምዚኣ ትግበር እናበለ ኩላ እታ ነገር ኣብታ ግዜኦም እታ ዲን ካምል ተወዲኣ። ስለዚ ንምንታይ ካልእ ንመርፅ? ንምንታይ ናብ ካልእ ግልፅ ምልፅ ንብል? ስብሓንላህ፣ እዚ ሕጂ ብርሃን ከሎ ማለት እዩ። እዚኣ እታ ናይ ሰለስተ ብሕፅር ዝበለት ማለት እዩ። ባረከላሁ ፊክ፣ ጀዛከላሁ ኸይር። ምስኡ ካብቲ ዝያዳ ዝያዳ ተስፋ ዝህበካ ሹፍቲ ናይ ራሕማ ናይ ረቢ ዓብዪ ምዃኑ ስኒ ኣላሁ ዓዘ ወጀል መን ጃአ ቢልሓሰነቲ ፈለሁ ዓሽሩ ኣምሳሊሃ ወኣዚድ ድብል ኣሎ። ወመን ጃአ ቢሰይኣቲ ፈጀዛኡ ሰይኣትን ሚስሉሃ ኣው ኣግፊር ኢሉ። ሕጂ ወመን ተቀረበ ሚኒ ሽብረን ተቀረብቱ ሚንሁ ዚራዓን ወመን ተቀረበ ሚኒ ዚራዓን ተቀረብቱ ሚንሁ ባዓን ኢሉ፣ ያዕኒ እዚ ኩሉ እዚ ተስፋታት ሂቡ፣ ወመን ለቅየኒ ብቁራቢ ልኣርዲ ኸጢኣ ላ ዩሽሪኩ ቢ ሸይኣ ለቂቱሁ ቢሚስሊሃ መግፊራ። እዚ ኣብ ሳሒሕ ሙስሊም ዘሎ። እዚ ድማ ካብተን ዓበይቲ ተስፋታት ድህባ ሓዲስ እዩ ድማ። ጠብዓን ሕጂ እዚ ዝበልናዮ ዓንተወ ሽወያ ጠቂስናዮ ነርና። ጠብዓን ካብቲ ራሕማ ረቢ ስብሓነ ወተዓላ ድሕር ኣልፋቲሓ ድሕር ርኢኻያ መጀመርያ ቁርኣን ትጅመር ሱራ እንታይ ኣለዋ? ኣራሕማን ራሒም ኣለዋ። ስብሓንላህ፣ ሓታ ኩሉ ሱራ ብስሚላሂ ራሕማን ራሒም ኩሉ ግዜ ብከምዚ ትጅምር። እቲ ናይ ራሕማ ረቢ ስብሓነ ወተዓላ ርሒም ምዃኑ። ሹፍ፣ መን ኣሎ ከምኡ ዝብል? ዝኾነ ሰብሲ ሓንቲ ኣጅሪ ጌርካ ይራብሓልካ ጎይታ ክሳብ 10፣ እዚ ዝወሓደ 10 እዩ። ኣይዋ፣ እምበር ካብኡ ንላዕሊ እውን ይበዝሕ። ዓላ ሓሰብ ኢኽላስ፣ ዓላ ሓሰብ እትባዕካ ሊረሱል፣ ዓላ ሓሰብ ተቕዋኻ፣ ማራ ረቢ ሓታ ኣድዓፈን ከሲራን ከማን ኢሉ፣ ምሽ 700 ጥራይ፣ 700 ዘይኮነሲ ኢላ ኣድዓፍን ከሲራ። ያ ሰላም። ያዕኒ ላ ያዕለሙሁ ኢላ ስብሓነሁ ወተዓላ። እዚ ሓደ። ላኪን ኣማ እታ ዘንቢ ትገብራ፣ ኣላህ ስብሓነሁ ወተዓላ ሓንቲ ይፅሕፋ እታ ዘንቢ፣ ኣው የምሑ ከማን። ወይ ድማ ትመሓር። ትመሓው ኣው ትድምሰስ ከማን እቲ ራሕማ ናይ ረቢ። እዚ ሕጂ ሹፍ፣ ዳሕራይ ምስዚ ኩሉ ኸዓ ሓደ ሰብ እንተ ደኣ ክንደይ ዘንቢ ገይሩ፣ ናይ ብሓቂ ብተውሒድ ሞይቱ፣ ያዕኒ ብተውሒድ ማለት ንረቢ ስብሓነሁ ወተዓላ ሓደ ረቢ ጥራይ ንዕኡ ክዓብዶን ንዑ ድግዝኦን ንዑ ኣምልኾ ዝገብር ተኾይኑ፣ ካብ ሽርክ ርሒቑ። ካብ ሽርክ ድሕር ርሒቑ፣ ኩሉ መቕፊራ ረቢ ከም ዝቕፍረሉ እዚኣ ኸዓ ይርእየና ማለት እዩ። ሹፍ፣ እዚኣ ጥራይ ሕጂ፣ እዚኣ ከላ ክንደይ ኣሎ ሕጂ፣ እዚ እንታይ ይበሃል? ሙከፊራት ذኑብ ይበሃል። ሙከፊራት ذኑብ። ሙከፊራት ذኑብ ሕጂ ብዙሕ እዩ ሙከፊራት ذኑብ። ይምክን ገለ ገለ ንጠቅስ። ረቢ ስብሓነሁ ወተዓላ ክርሕመና ስለ ዝደለየ፣ ኣሎ ዘንቢ ዝገበርና፣ ማህማ ማህማ ካን ተገበርና፣ ረቢ ኩሉ በል ይበድሉ ላሁ ሰይኣትህም ሓሰናት። እቲ ዘንቢ ዝገበርዎ ሲ ተውባ ተኢሎም ሲ ናበይ ይመልሰሎም? እቲ ዘንቢ ናብ ኣጅሪ ይቕይረሎም። ሹፍቲ ራሕማ ናይ ረቢ። ዳሕራይ ዝኾነ ይኹን ሕጂ መሰለን ነስራኒ ይኹን ያሁድ ይኹን ማጁስ ይኹን ዝኾነ ዓይነት ሃይማኖት ዘለዎ ወላ ወዲ 90 ዓመት ይኹን ሕጂ ብእስልምና ተኣትዩ ከኣነሁ ከምዛ ሕጂ እተወለደ፣ እታ ናቱ ደፍተር ፅሪት እያ ትኸውን። እቲ እስላም የጅቡ ማ ቀብለሁ፣ ኩሉ ዝነበረ ዘንቢ ይድምስሶ። እስልምና ምእታው ማለት እዩ። እቲ ሓደ ላኢላሃ ኢለላህ ናብ ረቢ ምባል፣ ኣሽሃዱ ኣን ላኢላሃ፣ ኣሽሃዱ ኣነ ሙሓመድ ረሱሉላህ ተኢሉ፣ ገይር ሙስሊም ኩሉ ዝገበሮ፣ ሓታ ገለ ሰሓባ ከምኡ ክብሽሮም ከሎ፣ ካብ ሽርክ ኣትዮም ንረሱል ከምኡ ክብሎም ከሎ፣ ኩሉ ዓፈራቲ፣ ኩሉ ቀደራቲ፣ እቲ ኩሉ ተላዕጠጥክዎ ዘንቢ፣ እቲ ኩሉ ዓቢ ዘንብታት ዝገበርክዎ ኩሉ ኣብሽር ብልዎ ረሱል ሰለላሁ ዐለይሂ ወሰለም። እዚ ናይ ረሱል ሰለላሁ ዐለይሂ ወሰለም እዩ። ስለዚ እዚ ቀሊል ኣይኮነን ናይ ተውሒድ። ንሓደ ረቢ ክተብሎ ከለኻ ክንደይ ረቢ ስብሓነሁ ወተዓላ። ሕጂ ካብቲ ሙከፊራት ኢሎም ሓደ ሰብ ኣወለን ከምዛ ዘሎ ሓደ ብተውሒድ ክመውት ከሎ። ብተውሒድ ክመውት ከሎ። ሓደ ሓታ ኣላ ከማን፣ ረሱል ሰለላሁ ዐለይሂ ወሰለም ሓዲስ ቁድሲ ዝብልዋ እንታይ ኢሎምና ረሱል ሰለላሁ ዐለይሂ ወሰለም? ቃለ ኣላሁ ስብሓነሁ ወተዓላ፣ የቁሉ ኣላሁ ስብሓነሁ ወተዓላ፣ ያ ብነ ኣደም፣ ኢን ደዓውተኒ ወረጀውተኒ፣ ገፈርቱ ለከ። ገፈርቱ ለከ ማ ካነ ለከ ሚነል ኸጣያ። ያዕኒ እንታይ ማለት እዩ? ያ እብነ ኣደም፣ ረቢ ኣወል ኩላ ዶ ክንብላ እቲ ሓዲስ ወላ ما في إشكال. ኦኬ። ያ እብነ ኣደም ኢን ረጀውተኒ። ረቢ እዩ ዝብል ዘሎ፣ ረሱል ይነግሩና ኣለዉ። ከምዚ ሓዲስ ቁድሲ ዝበሃል ካብ ቁርኣን ኣቐል እዩ፣ ላኪን ከም ቁርኣን እዩ፣ ዋሒ እዩ። በስ ኣብ ሰላት ኣይንሰግደሉን ኢና። እቲ ሓዲስ ቁድሲ ዝበሃል። ረበና ረሱል ሰለላሁ ዐለይሂ ወሰለም እንታይ ኢሎምና? ረበና ኢሉ፣ ያ እብነ ኣደም ለው ደዓውተኒ ወረጀውተኒ ገፈርቱ ለከ ወላ ኡባሊ። ማ ካነ ሚንከ ወላ ኡባሊ። ሓንቲ እዚኣ። ያ እብነ ኣደም ለው በለገ ذنوبك عنان السماء ثم لقيتني ثم استغفرتني غفرت لك ولا أبالي. يا ابن آدم لو أتيتني بقراب الأرض خطايا ثم لقيتني لا تشرك بالله شيئا لأتيتك بقرابها بقرابها مغفرة. يا سلام، يا سلام። እዚኣ ሕጂ ካብ ሽርክ ጥራሕ እምበር ርሓቕሲ በስ ብዙሕ ኩላ ኣብኡታት እያ። ሕጂ እንታይ ኣወል ኢሎምኻ፣ ዱዓን ረጃእን፣ ኣብ ረጃእ እንዲና ዘለና። ሕጂ እስኻሲ ዝገበርካ ግበር፣ ዘንቢ ኣኽጣ ትገብር ኔርካ፣ ላኪን ዱዓ እንዳገበርካ እቲ ዱዓ ሰበብ ናይ መቕፊራ እዩ። ሓደ። ዳሕራይ ምስ ረጃእ ተስፋ ናይ ረቢ ኻይብ ኣይሰደንን እዩ ኢልካ ዱዓ ድሕር ጌርካ ረቢ ኣቕፊርለይ ኢልካ፣ እቲ ኩሉ ኣኽጣእ ናትካ ረቢ ይቕፍረልካ። እዚ ሓዲስ ቁድሲ እዩ። እታ ካልኣይቲ ኸ ወለው ዓናን ሰማዋቲ በጺሑ፣ እቲ ዓናን ሰማዋቲ ኣርዲ ምልእ ዝበለ ማለት እዩ። ዘንቢ ናትካ። ዘንቢ ተኣኪቡ ተኣኪቡስ ወላ ኣብ ሰማይ ተበጽሐ እውን ثم استغفرتني። ثم استغفرتني። እስትግፋር ተጌርካ غفرت لك ولا أبالي። يا سلام። ኻላስ ሓንቲ ዘይብልካ ተኣሽሙ። ያኒ እዚ ሕጂ ሑስነ ዘን እዩ ማለት እዩ። ረቢ ተስፋ ክትቆርጽ የብልካ። ሸይጣን ተስፋ ከቑርጸና ደሊ፣ ረቢ ኸኣ ተስፋ በና። يا سلام። غفرت لك ولا أبالي። እታ ሳልሰይቲ ኸ لو أتيتني بقراب الأرض خطايا። ያኒ قراب الأرض ሲ ምልእ ኣርዲ፣ ምልእ ዝበለት መሬት ኩሉ ዘንቢ መሊኡ ተትመጻኒ፣ ثم لقيتني لا تشرك بي شيئا፣ ሽርክነት ከይገበርካ ድሕር ሞይትካ ናብ ረቢ ኸይድካ፣ غفرت لك ولا أبالي። ما كان ولا ያኒ نعم، غفرت لك. ስለዚ أو لأتيتك بقرابها مغفرة. መቕፊራ። ክንዱ ልክዕ እቲ መቕፊራ ብክንዱ መቕፊራ ይገብረልካ። ሕጂ ካብቲ መቕፊረት ዝኑብ እዘን ዝበልናየን ሰለስተ፣ ራብዐይቲ እዛ ዝበልካያ፣ ሓምሸይቲ ኢሎምኻ ዝኾነ ዘንቢ ግበር። ካብቲ ዘንብታት ከፋራ ናይ ዘንቢ ናይ ብሓቂ ቶባ ነሱሓ ክትብል ከለኻ። ቶባ ኢልካ ያ ረቢ ዝበልካዮ ኢልካ ሓቂ ዲኻ። እታ ቶባ ሽሩጥ ኣለዎ። ጠብዓን ቅድሚ ሕጂ ገሊጽናዮ ነርና። ሽሩጣ ካምል ጌርካ ቶባ ተኢልካ ኩሉ እቲ ዝሓለፈ ዘንቢ ረቢ ስብሓን ወተዓላ እንታይ ይገብረልካ? ይቕፍረልካ። በል ኣብ ካልእ ኣያ ኣሎ፣ يبدل الله سيئاتهم إلى الحسنات። በልቲ ዘንቢ ከማን ናብ ኣጅሪ ይቕይረልካ። ዳሕራይ ከ ካብቲ ሙከፊራት ዝኑብ ከኣ ኢሎምኻ ኩሉ ግዜ ሓሰናት ምብዛሕ። أيوة، وأتبع السيئة الحسنة تمحها። እዚ ኸኣ ንገዛእ ርእሱ መቕፊራ እዩ፣ መቕፊራ፣ يا سلام، يا سلام። لأنه سبحان الله كله حتى الصلوات، الصلوات الخمس، جمعة إلى جمعة، رمضان، مكفرات لما بينهن إذا اجتنبت الكبائر. يا سلام. يعني حتى برضو كذلك እቲ ኢብትላኣት ዝወርደና በዱንያ፣ እዚ መሳይብ ዝወርደና ኩሉ ሙከፊራት እዩ። يا سلام። ሕማም ይኹን ሽግር ይኹን። ኩሉ ما من هم ولا غم ولا وصب ولا حزن حتى شوكة يشاكها إلا كفر الله بها من السيئات። ሕጂ ኩሉ እቲ ሃም ንዓኻ ድሕር ሃም መጺእካ፣ ሃም ማለት ከመይ ገይረ ምክን ሽወያ ልቓሕ ህልወካ፣ ደይን ህልወካ፣ ኩሉ ብሕሳቡ። عند الله أجر ኣለዎ። ወላ حتى الشوكة ኢልካ። ወላ غم ወላ ሓዘን፣ ሓንሳብ መጻካ፣ ሓንሳብ ገለ ትሰምዕ ትሓዝን፣ ሓንሳብ ገለ ወላ ሕማም ከማን፣ ዝኾነ ዓይነት ሕማም ትንኣስ፣ ወላ ሾክ እንታይ ማለት እዩ? እሾክ ከምዚኣ ኢላ ተወጊኣትካ እንታይ እታ እሾክ? ቃንዛ ኣላታ፣ ላኪን ንእሽተይ እንታይ ወላ ሓንቲ፣ ወላ እሳ እውን ክንደይ ዘንቢ ርጊፋ፣ ክንደይ ኣጅሪ እያ ትበካ። يا سلام። እዚ ሕጂ ሙከፊራት እዩ። ኣብ ኣዱንያ እቲ ሞሳይብ ኢሎም ረሱል ሰለላሁ ዐለይሂ ወሰለም፣ እቲ ሞሳይብ ዝወርዶ ንሰብ ተሓጺቡ እዩ ዝኸይድ። كأنه يذهب إلى الله إلى الآخرة ما له ዘንቢ ዝበሃል ዘይብሉ ይኸይድ። ዘንቢ ዘይብሉ ተሓጺቡ ተጣሂሩ ይኸይድ። እቲ መሳይብ ሙከፊር። ሓታ ረሱል ሰለላሁ ዐለይሂ ወሰለም ንምንታይ ክሓምም ከሎ ሰብ እንታይ ይብልዎ ነይሮም? طهور። طهور لا بأس إن شاء الله። ያኒ ስለ ዝጠህረካ፣ ካብ ዘንቢ ስለ ዝጠህረካ ማለት እዩ። ስለዚ ከዛሊክ ሓደ ሰብ ከማን ሓታ ወላ ብዚ ሰከራተል ሞት እቲኣ ክትውጻዕ ከለኻ እሱ ኸውን ሙከፊራት እዩ። ኣብ ቀብሪ ሽወያ ተኣሽሙ ክትከውን ከላ። ደመት ልቀብሪ። ሓታ ኢሎም ረሱል ሰለላሁ ዐለይሂ ወሰለም እንተ ደኣ ሙእሚኒን ዱዓ ገይሮምሉ፣ ኣርበዓ ሙእሚኒን ዝኾኑ ሰጊዶምሉ፣ ሙዋሒዲን ዱዓ ተገይሮምሉ፣ ኢላ ረቢ ከፈረ ላሁ ለሁ። ኣብ ገለ ርዋያ 100 ኣሎ፣ ኣብ ገለ ርዋያ 40 ኣሎ፣ ኣብ ገለ ርዋያ ከዓ ሰለስተ ስፉፍ ዝብል ኣሎ ማለት እዩ። ጠይብ፣ ዳሕራይ ከ ሓታ የውም ልቅያማ፣ ፈዛዕ የውም ልቅያማ ቀሊል ኣይኮነን። ማራ ስንባዴ ኾፍ ኣሎ፣ ስንባዴ ኣሎ። ሓታ ያኒ ካብ ምሒር ስንባዴ እታ ኣደ ተጥቡብ ነበረት ከይተረፈት ተብል። ናም፣ ኣብ ጥንሲ ዝነበረ ዝነበረ ይኸይድ ካብ ምሒር እቲ ስንባዴ። ኣብዚ ስንባዴ እዚ ከዓ ዝቕፍረሉ ረቢ ዘንቢ ኣሎ ስብሓን ወተዓላ። ካብኡ እውን እቲ ሸፍዓታት ኣሎ። ረቢ የብለልካ። ኣብ ናር ዝኣቱ ዝግባእካ ኣወለን ረሱል ይሽፍዑልካ። ድሕሪኡ እውን ኣለዉ እቶም መላኢካ ኣለዉ፣ እቶም ሩሱል ኣለዉ፣ እቶም ኣንቢያ ኣለዉ፣ እቶም ሳሊሒን ኣለዉ፣ እቶም ሸሃዳ ኣለዉ። እዚ ኩሉ ረቢ ስብሓነ ወተዓላ ሙከፊራት እዩ። ሙከፊራት፣ ስብሓን። ካብኡ ንላዕሊ ከዓ ራሕማ ናይ ረቢ ኣላ። መን ኣሎ? ምስቃላ ዘራ ሚነል ኸይር ዘለዎ፣ ካብ ናር ኣውፅዎም ንጀና ኣእትዎም ከዓ ዝበሃል እቲ ዝዓበየ ራሕማ ናይ ረቢ ኣሎ። ስለዚ ሙከፊራት ናይ ረቢ ብዙሕ ሙከፊራት ገይሩልና። ሓታ ኣብ ብዙሕ ኣያት ኣሎ ድሕር ኢሎምና ረሱል ሰለላሁ ዐለይሂ ወሰለም፣ መን ቃለ ላ ኢላሃ ኢለላህ ሳዲቀን ምን ቀልቢ። ምን ቀልቢሂ ደኸለ ጀና፣ በሽሮሞ። ሓታ ገለ ሰሓባ ብሉ ነይሮም፣ ሀል ኡበሽረ ናስ ኢዘን የተኪኡ፣ ኣይፈህምዋን እዮም፣ ከምኡ ጥራይ ገይሮም ምእንታን ጠጠው ከይብሉ ካብ ስራሕ። መን ቃለሃ ኻሊሰን ኢሎም፣ ኻሊሰን ዝበላ። ኣብ ኩሉ ክንደይ ኣሎ ኣያታት፣ ማለት ወይ ሓዲስ ዝበሉና ረሱል ሰለላሁ ዐለይሂ ወሰለም፣ እቲ ሊላህ ኢልካ ክትብሎ ከለኻ፣ እቲ ላኢላሃ ኢለላህ ካብ ናር ጀሃነም ኣድሒኑ ናብ ጀና ከም ዝእትወካ ክንደይ ነገር ኣብቲ ባብ ረጃ ገሊጾምልና ኣለዉ። ፈዕለን እዘን ዝበልካየን ሕጂ ምስ ክልቲኤን ሓዲስ ኣብኡ ኣብቲ ናይ ባብ ዝዝክርዎ፣ ናብ ረሱል መጺኡ እቲ ኣዕራቢ መል ሙጂበታን ኢልዎም። ኣልሙጂበታን መን ማተ ላ ዩሽሪኩ ቢላሂ ሸይኣን ደኸለል ጀና ኢሎሞ። ወመን ማተ ዩሽሪኩ ቢሂ ሸይኣን ደኸለ ናር ኢሎሞ። እዚኣ ምስኣ ድማ እዛ ሕጂ ዝዘከርካያ ነቢ ዓለይሂ ሰላቱ ወሰላም ንሙዓዝ ብኒ ጀበል ላኢላሃ ኢለላህ ዝበለ ስኒ፣ ድኾነ ይኹን ሳዲቀን ሚን ቀልቢሂ፣ ነዓም፣ ሳዲቀን ሚን ቀልቢሂ እንተኾይኑ ኢላ ሓረመሁ ላህ ሚን ናር ትብል። ሕጂ ሓታ ኣፈላ ኡበሽሩ፣ ሕጂ እዘን ክልተ ወላ ከም መዛዘሚ ክንገብራ ናይዛ ሒዝናያ ዘለና ማለት እዩ። እዛ ሙጂበታን እዚኣተን እዚአን ድማ እተን ዝዓበያ ረጃእ ዘለና ተስፋ ማለት እዩ። ኣይዋ፣ ጠብዓን ሓንቲ እንተ ናይ ረቢ ስብሓነ ወተዓላ ሲ ረሒም ከሪም ስለ ዝኾነ፣ ሙጀረድ ተውሒድ ኣለካ፣ ጽርይቲ ሽርክነት ዘይብልካ፣ ኣብ ረቢ ስብሓነ ወተዓላ ጀና በሺሩና ማለት እዩ። እታ ሽርክነት ላኪን ጸገም እያ። እታ ሽርክነት ረቢ ይፈትዋን እዩ። እታ ዝዓበየት ትእዛዝ ረቢ ዝኣዘዛ ንወዲ ሰብ፣ እቲ ዝዓበየ ቀዳማይ ትእዛዝ هو التوحيد። ተውሒድ እያ። واعبدوا الله ኣምር እያ፣ ولا تشركوا به شيئا። እዚኣ እታ ዝዓበየት ትእዛዝ እያ። ወታ ዝዓበየት ረቢ ዝኸልከላ ኸዓ፣ ዝጸልኣ ረቢ ኸዓ ሽርክነት እያ። ሕጂ ማ ሙጅባት ምስ በለ፣ እተን ናይ ብሓቂ ብሕጽር ዝበላ ግቡእ ዝገብራልካ፣ ግቡእ ዝገብራልካ፣ ኣብ ጽቡቕ ዘብጽሓኻ ማለት እዩ። እቲ ሓንቲ ላኢላሃ ኢለላህ ማለት እዩ። እንተ ደኣ ኣሽሃዱ ኣን ላኢላሃ ኢለላህ ዝበለ ደኸለ ጀና። ላኪን ሽርክ ዝገበረ ኸ ኣብ ናር ኣትዩ ማለት እዩ። እዚኣ እታ ተኣሽሙ። እታ ካልኣይቲ ዝበልካያ ሓታ ናይ ሙዓዝ ከማን፣ መን ቃለሃ ሳዲቀን ምን ቀልቢሂ በሽርሁ ቢልጀና ኢሎም። ሓታ ካልእ እውን ትመጻና ትኸውን እያ። ኣሎ ከምኡታት ኣሎ። ንቦርዱን መን እዩ ኸዓ ዝበሎ ኣሎ። ንኣቡ ሁረይራ ዝበሎ ኣሎ። ንኣባዘር ዝበሎ ኣሎ። ሕጂ ኩላ ሓታ ሳእኒ ናይ ረሱል ተኸዲኖም ኣቡ ሁረይራ ክብሽሩ እንዳኸዱ ከለዉ ሰይድና ዑመር ኢሎሞም ላ ኢሎሞም ሓታ ሽወያ ሃሪሞሞም ከማን ከይዶም ያ ረሱሉላህ ከምዚ ኢሉ ብላኢላሃ ኢለላህ ጥራሕ ሲ ጀና ክኣቱ። እወ። ስለዚ ሲ እዚ ቀሊል ናይ ረቢ ራሕማ እንድዩ፣ ራሕማ ናይ ረቢ። እዛ ኢልና እንዲና ሓደ ሰብ ሲ ማህማ ካን እታ ተውሒድ ደልያ ኣቢሉ፣ ኣቢሉ፣ ኣቢሉ እንተኾነ ኣብ ናር ከይኣተወ ሸፋዓ ናይ ረሱል ረክብ ወይ ረቢ ስብሓነ ወተዓላ እታ ብጣቓ ኣላ እታ ላኢላሃ ኢለላህ። ብዙሕ ኣሎ ሓዲስ ዝበሸሩና በታ ላኢላሃ ኢለላህ፣ በታ ተውሒድ ማለት እዩ። ሽርክነት ዘይብሉ። ሓዲስ ኣልብጣቓ እዚኣ ኣገዳሲት እያ። ከመይ እያ እዛ ናይ ብጣቓ? ጠይብ፣ እዛ ናይ ብጣቓ እንታይ ኢሎም ረሱል ሰለላሁ ዐለይሂ ወሰለም? ዩእታ የውመል ቅያማ። ጠብዓን ኩሉ ግዜ ይምዘን ኢሎም ወዲ ናይ ዓመል ናይ ወዲ ሰብ ኣዕማል። ሕጂ እቲ ድምዘን ሰለስተ ዓይነት እዩ ድምዘን። ሓደ ኢማንካ ይምዘን። ክልተ ዓመልካ ይምዘን። ሳልሳይ እቲ ሰብ ነፍሱ ይምዘን። የውመል ቅያማ ብሕጽር ዝበለ። ጠብዓን ኩሉ ነናቱ ኣለዎ። ኣልሙሂም ሓታ እቲ ሚዛን ሲ ማሻኣላህ ሓታ መዝገብ ኣሎ፣ ሚዛን ኣሎ። ሕጂ ሓደ ካብቶም ደቂ ሰባት፣ ደቂ ኣዳም ማለት ደቂ ኢብኒ ኣደም፣ ካብቶም ሰባት ማለት እዩ። እንታይ ይኸውን? እቲ ናቱ ስጅል፣ ስጅል እንታይ ማለት እዩ? መዛግብቲ። መዝገባት። ሓንቲ መዝገብ ጥራይ፣ ሓንቲ መዝገብ ጥራይ እቲ ናቱ ዝተጻሓፈሉ፣ ካብዚ ሲ ርሕቀቱ መደል በሰር ክብለካ ከሎ ርኢኻ ደይትውድኦ ርሕቀት ክንድኡ መዝገብ፣ ሓንቲ መዝገብ። ናይ ዘንቢ እዚ። ናይ ዘንቢ ጥራይ ተጻሒፉ። ሕጂ 99 ከምኡ መዛግብቲ። መዛግብ። ምብዛሑስ ርኢኻ ኣይትፈልጥን። ሓታ ይግረም። ما لهذا الكتاب لا يغادر صغيرة ولا كبيرة إلا أحصاها። ሕጂ ኸላስ ዘንቢ ናቱ ምስ ረኣየ 99 መዝገባት ኩሉ ዘንቢ ተጻሒፉ። ወላ ኸላስ ሃሊከ ኢሉ ተስፋ እንዳ ቆሪጹ ከሎ እንታይ ትመጽእ ኢሎም ረሱል ሰለላሁ ዐለይሂ ወሰለም? ብጣቃ ትመጽእ። እዋ። ብጣቃ እንታይ እያ? ናዓም፣ ንእሽተይ ከምዚ ወረቐት ንእሽተይ። ከምዚ ወረቐት ንእሽተይ ትመጽእ፣ ፊልፊል እንዳበለት ትመጽእ። እሳ ሕጂ ክላ እንታይ ይብል ሕጂ እሱ? ምስዚ ኩሉ ስጅል መዝገብሲ እዚኣ ንእሽተይ ወረቐትሲ እንታይ ክትገብረላ እያ ይብል። ናይ ሓሰና እዚኣ ሕጂ መጺኣ እዚኣ ሓንቲ እያ መጺኣ ደላ፣ እዚኣ ናይ ኣጅሪ እያ መጺኣ ደላ። ሕጂ እዚኣ ሓንቲ ኣጅሪ እንታይ ክትገብረላ እያ ምስዚ ኣብቲ ሚዛን ኣብቲ ሚዛን። ላኪን ምዚ እንተበለሲ ነዚ 99 ንኩሉ ዘጠጥ ኢላሳ ሓፍ ኣቢላቶ ነዚ ኩሉ 99 መዝገብ። እታ ዝኸበደት ኮይና። ዝኸበደት ኮይና። እሳ እንታይ እያ ኢሎም ረሱል ሰለላሁ ዐለይሂ ወሰለም? እሳ ኸዓ ቀውል ላኢላሃ ኢለላህ። ያ ሰላም። ሹፍ፣ እታ ላኢላሃ፣ እታ ተውሒድ ማለት እዩ። ተውሒድ ሲ ምስ ተውሒድ ዘንቢ ንኩሉ እዩ ንበየለ ዝገብሮ። ናይ ብሓቂ ተውሒድ ተልያ። ኩሉ ብዙሕ ስራሕ ኣጅሪ ኣለካ ኸዓ፣ ምስ ሽርክ ኸዓ፣ ኩሉ ሓሙኽሽቲ እዩ ዝገብሮ። ያ ኣላህ። ሓታ ሊረሱል ሰለላሁ ዐለይሂ ወሰለም እንታይ ተባሂሎም? ለኢን ኣሽረክት ለየሕቢጠና ለየሕበጠና ዓመሉከ ወለተኩነና ሚነል ኻሲሪን። ሓታ ሊረሱል ኣብነት ረበና ስብሓነሁ ወተዓላ ቢረሱል ሰለላሁ ዐለይሂ ወሰለም። እዚ ሕጂ እዚ እቲ ኹጥራ። በጋ ሕጂ ሓንቲ እያ እታ መዝገብ፣ ንእሽተይ እያ እታ ወረቐት፣ እዚ ኩሉ ስጅል ላዕሊ ገይራቶ እንታይ ስለ ዝኾነት ናይ ተውሒድ ረቢ ዝፈትዋን ዝደልያን እታ ቀንዲ ቀዳመይቲ ትእዛዝ ኩሎም ኣንብያ ዝሰደዶም ኣብ መንጎ ጀናን ናርን ትፈልሳ፣ ኣብ መንጎ ሙእሚንን ካፍር፣ ሙሽሪክን ሙናፊቅ፣ ኩላ መቸም ብዙሕ ትፈላሊ እዛ ናይ ተውሒድ ጉዳይ። ያ ሰላም። ስለዚ ኣብቲ ረቢ ስብሓነሁ ወተዓላ ቀዳማይ ዝገበሮ ቀዳማይ ክንገብሮ ኣለና። እቲ ኣገዳሲ ዝበሎ ንሕና ኣይኮናን ነብል፣ ብዓቕልና ኣይኮናን። እቲ ረቢ ዝደልዮን ዝፈትዎን እቲ ቀዳማይ ዝበሎ ቀዳማይ ንብሎ። ሓታ ድሕሪ ርኢናዮ ኣርካን ልእስላም እንታይ እዩ? እንታይ ኣርካን ልእስላም? ኣን ተሽሃደ ኣን ላኢላሃ ኢለላህ ወኣነ ሙሓመድ ረሱል። ሳሕ? ንቕድም ንሳ። ንሳ። ድሕሪ ርኢኻ ኣርካን ልኢማን ከም? ናዓም፣ ኣን ትእሚኑ ቢላህ። ሕጂ ድሕሪ ርኢኻ ኣብ ኩሉ ንቕድም ረቢ ንዓ እዩ ዘብል። ያ ሰላም። ንሳ ቀዳምነት ንሳ ቀዳመይቲ እያ። ብድሕሪኡ እቲ ካልእ ዓመል ዝኸውን። ብዘይ ብኡ የለን፣ ማህማ ካን። ሕጂ ሲ ካልእ ደሓን ንበሎ 0000 እዩ። ላኪን ድሕሪ ቁጽሪ ዘይብሉ ቼክ 00 ሓንቲ ይገብር። ወላ ሓንቲ ዋጋ የብሉን። ላኪን እታ ተውሒድ ተልያ እቲ 00 ክጠቕመካ እዩ። ኩሉ ዓመል ከማን ስያም ድዩ ሰላት ድዩ ክጠቕመካ ተኾይኑ እሳ እታ ላኢላሃ ኢለላህ እታ ሓንቲ ክትህሉ ኣለዋ። ትዕረያ። ተውሒድ ናይ ረቢ ኣላህ ክትህሉ ኣለዋ። ያ ሰላም። ኩሉ ክጠቕመና እዚ ማለት እዩ። ያ ሰላም። ስለዚ ብዘይ ተውሒድ ዝጠቕመካ ኩሉ ይራባሕ እቲ ኣጅሪ ማለት እዩ። ወላ ዘንቢ ዝነበረ ከማን ናብ ምንታይ ረቢ ብሰንኪ ናይ ተውሒድ ረቢ ይቕፍረልካ ትብል እያ ማለት እዩ። ናዓም፣ ናዓም። ባረከላሁ ፊክ። ጠብዓን እዚ ናይ ረጃእ ከምቲ ናይ ኾፍ ፍርሒ ክህልዎ ደሎ ተስፋ እውን ሰብ ክቆርጽ ከም ዘይብሉ ዓብይ ኣርእስቲ ስለ ዝኾነ ብድመጽእ እውን ኢንሻኣላህ ተመሊስና ክንርእዮ ኢና። ንሎም መዓልቲ ብዚኣ ክንውድእ ኢና። ክቡራት ተኸታተልቲ መደብና ኢንሻኣላህ ትሕዝቶና ናይ ሎም መዓልቲ ኣብዚ ዛዚምና ብኢዝኒላሂ ተዓላ ወቢተውፊቂሂ ኣብቲ ድመጽእ ድማኒ ነዚ ዝጀመርናዮ ርእስቲ ክንቅጽል ኢና። ወላሁ ኣዕለም። ወሰለላሁ ወሰለመ ዓላ ነቢይና ሙሓመድ። ወሰላሙ ዓለይኩም ወራሕመቱላሂ ወበረካቱሁ።